እዝመጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላም ክቡራት ተኸታተልቲ መስያት ቤትና ሎሚ ኣብ ከባቢ ዶባት ኢጣልያ ኣብ ስዊዘርላንድ ዘለኹ ብድሕረይ ዓበይቲ ጎቦታት ኣለዉ ጎቦታት ኣልፈን ምዃኖም እዩ ኣብ ቅድመይ ብድሕረይን ድማ ሰፊሕ ቀላይ ኣሎ ሕጂ ክረምቲ ስለ ዝኾነ ብበረት ተሸፊኑ ኣሎ ብልዕሊኡ እውን ከም ደላይካ ክትቀሳቐስ ትኽእል ኢኻ ተሸፊኑ ኣሎ ኣይረአይን እዩ ኣነ ዘለኹ ቦታ ግን ኣብ ማእኸል እቲ ቀላይ ኣብ ዝርከብ ደሴት እየ ዘለኹ ንሎሚ ሰንበት ፍልይ ዝበለ መደብ ብዛዕባ እዚ ከባቢ ሒዘልኩም ቀሪበ ኣለኹ እዚ ከባቢ ፍሉይ ሽሙ ሴልስ ማርያ ይበሃል ኣብ ጥቓ ከተማ ሴንት ሞሪት ስዊዘርላንድ ከዓ ዝርከብ ኣብዚ ዓበይቲ ፍሉጣት ሆቴላት ኣለዉ ኣብ ጎቦታት ዝተደኮኑ መፃሕቲ ሃገር ብብዝሒ እዮም ናብዚ ከባቢ ዝመፁ ስለምንታይ ናብዚ ከባቢ ሎሚ ኣብ ተረኺበ ኣለኹ ስለምንታይ ከ ምስ ሓደ ፍሉይ ታሪካዊ ዓብዪ ሆቴል ከላለየኩም መሪፀ ኣብ መደበይ ክትከታተልዎ ኢኹም ሳይፅንሑ ስዊዘርላንድ ኣብ ሕምብርቲ ኣውሮጳ ዝተደኮነት ልዕሊ 500 ዓመታት ኣብ ሃገራ ይኹን ኣብ ወፃኢ ፍጹም ኩናት ዘየካየደት ኣዝያ ሰላማዊትን ሃብታምን ሃገር እያ እዛ ሃገር ብስፍሓት ኣዝያ ንእሽቶ ኣፍ ደገ ባሕሪ እውን ዘይብላ ዳኣ ትኹን እምበር ደረጃ መነባብሮ ህዝባ በሪኽ እዩ ንሎሚ ግን ብዛዕባ ስዊዘርላንድ ኣይኮናን ክንትንትን እንታይ ደኣ ብዛዕባ ሓንቲ ኣብ ስዊዘርላንድ እትርከብ ሆቴል ኢና ክንርኢ ዝሓለፈ ወርሒ ካብዛ ኣብ ጥቓ ከተማ ሴንት ሞሪትስ ኣብ ሴልስ ማርያ ዝተባህለ ቦታ እትርከብ በዓል 5 ኮኸብ ሆቴል ናይ መፅሓፍ ንባብ ከካይድ ምስ መሳርሕተይ ጀርመናዊት ጋዜጠኛ ሓደ ዕድመ ቀሪቡለይ ነይሮም ዕላማ ናይዚ ፍሉይ ዕድመ ድሓር ክንምለሶ ኢና ኣቐዲምና ግን ብዛዕባ እዚ ፍሉይ ቦታን እታ ታሪኻዊት ሆቴልን ክንርኢ ኢና ሆቴል ቫልድ ሃውስ ኣብ ዓመተ 1908 ያ ንፈለማ እዋን ተኸፊታ ስራሕ ካብ ትጅምር ክሳብ ሎሚ ከዓ ካብ ቤተሰብ እቲ ዝመስረታ ሰብኣይ ከይወፀት ክሳብ ሕጂ ትቐጽላላ ን114 ዓመታት ካብ ወለዶ ናብ ወለዶ እናተሰጋገረት ብሓደ ናይ ቤተሰብ ቀጸላ ደው ክትብል መብቅዓ ኸዓ ፍሊትን ታሪኻዊትን ይገብራ እዛ ሆቴል ንቐዳማይን ካልኣይን ኩናት ዓለም ሰጊራ ነቲ ኣብ ዓመተ 1930 ኣብ ኣውሮጳ ዘጋጠመ ቁጠባዊ ቅልውላው ፈንጢሳ ክብን ለጥቕን እናበለት ክሳብ ሎሚ ስማ ኸይቀየረት ኣብ ዘላቶ ኮይና ዓማዊላ ትሕጉሳላ ኣብዛ ሆቴል ናይ እዋን ዕረፍቶም ካብ ዘሕለፉ ናይ ዓለምና ህቡባት ሰባት ንምጥቃስ ሊቅ ስነ ፍልጠት ኣልበርት ኣንስታይን ፍሉጥ ጀርመናዊ ገጣማይ ቀባኣይን ደራስን ሄርማን ሄስን ካልኦትን ምዝርዛር ይከኣል ሎሚ ኣብዚ ሆቴል ንሓደ ለይቲ ከባቢ 500 ዩሮ ከፊልካ ምሕዳር ይከኣል ኣብዚ ኣብ ጎቦ ዝተደኮነ ዓብዪ ሆቴል ኮንካ ነቲ ኣብ ትሕቲኡ ዝርከብ ሰፊሕ ቀላይን ሓደ ሩባን ከምኡውን ኣብ ዝርኡ ዘለዎ ዓበይቲ እምባታት ኣልፐስ እናረእኻ ክትምገብን ክትድቅስን ኣዝዩ ባህታ ዝፈጥረልካ ኣብ ሆቴል ቫልድ ሃውስ ቅድሚ ሕጂ ሓያሎ ፊልምታት ተሰሪሖም እዮም ብዙሓት ኣብዚ ሆቴል ፊልም ክቐርፁ ዝደልዩ ደረስቲ ፊልም ግን ፍቓድ ኣይረኸቡን ብዛዕባ እዚ ሓለቓ ናይዚ ሆቴል ክገልጽ እንከሎ ንኽብሪ ኣጋይሽና ኣጸቢቕና ኢና ንግደስ ክርበሹ ኣይንደልዮምን ኢና ክዘናግዑ ስለ ዝመፁ ዕግርግር ክንፈጥረሎም ኣይንደልን ይብል ብተወሳኺ ሰባት ኣብታ ኣልበርት ኣንስታይን ዝደቀሰላ ክፍሊ ኢና ክንድቅስ ንደሊ ስለዚ ኣብኣሓዙልና ይብሉና እዮም ንሕና ግን መን ኣበየነይቲ ክፍሊ ደቂሱ ከም ዝነበረ ኣይንሕብርን ኢና ብምስጢር ኢና ንሕዞ ንዓና ፍሉጥን ዘይፍሉጥን ዝበሃል ሰብ ኣየገድሰናን እዩ ንዝመፀና ጋሻ ብማዕረ ኢና ነስተናግዶ ክብል ገሊጹልና ኣነን መሳርሕተይን ኣብዚ ሆቴል ተረኺብና ንነበርቲ እቲ ኸባብን ናይቲ ሆቴል ኣጋይሽን ናይ መፅሓፍ ንባብ ምሸት ከነካይድ ምኽንያት ዝኾነ እምበኣር እዛ ሆቴል ካብ መንጎቶም 160 ዝኾኑ ሰራሕተኛታታ 11 ኤርትራውያን ቆፂራ ተስርሕ ስለ ዘላ
ኣብ መንጎቶም ሰራሕተኛታትን ኣጋይሽ ናይቲ ሆቴልን ጽቡቕ ርድኢት ንምፍጣር ዝዓለመይ። እቲ ሓሳብ ጽቡቕ ኮይኑ ስለ ዝተሰማዓኒ ኸኣ ኣነ ካብ ከተማ ኑረምበርግ መሳርሕተይ ጋዜጠኛ ኸኣ ካብ ከተማ ቱቢንገን ጀርመን ንተፈጥሮኣዊ ጽባቐ ስዊዘርላንድ እናተዓዘብና ብባቡር ክንጓዓዝ ወሰና። ቦደን ዜ ንዝበሃል ንፈረንሳ፣ ጀርመን፣ ኦስትርያን ስዊዘርላንድን ዘዳውብ ሰፊሕ ቃላይ ሓሊፍና ብመንገዲ ኦስትርያ ከተማ ብሬገንዝ ኣቢልና ንሳንት ጋለን ረጊፅና ናብ ከተማ ኩር ስዊዘርላንድ ምስ ኣተና ካብኡ ንድሓር ዝነበረ ናይ 2 ሰዓታት ናይ ባቡር ጉዕዞ ቀልብኻ ዝስሕብ እዩ ነይሩ። በረድ ዝሓዙ እምባታት ብትካል ዩኔስኮ ኣፍልጦ ዝተዋህቦም ናይ ልዕሊ 100 ኪሎ ሜትር ናይ ባቡር ሓዲድ ብዘደንቕ ኣገባባት ዝተሃንፁ ገለራያታትን ድልድላትን ወዲ ሰብ ክሳብ ክንደይ ሓያል ፍጡር ምዃኑ የረዳእካ። እዚ ኩሉ ናይ ሰዓታት ናይ ባቡር ጉዕዞ ኸኣ ፍጹም ከይሰልቸወና ነቲ ኣፍካ ዝኽድን ናይ ተፈጥሮ ጽባቐ እናተዓዘብና ናብ ከተማ ሰንት ሞሪትስ ኣተና። ስዊዘርላንድ ካብተን ኣብ ህይወተይ ዘይመንወን ኣዝየ ዘፍቀረን ሃገራት ሓንቲ እያ። ደጋጊመ ተመላሊሰ እውን ኣይጸግባን እየ። ብፍላይ እዚ ሕጂ ዝቐረበልና ናይ መጽሓፍ ንባብ ምሸት ናብዚ ኣዝዮም ሃብታማት ሰባት ጥራሕ ዝገሽዎ ክፍሊ ስዊዘርላንድ ብዓይነይ ክበጽሖ ኣብቲ ሆቴል ከዓ ንሳልስቲ ብነፃ ክንድቅስ ክንበልዕን ክንሰትን ስለ ዝተፈቕደልና ንወነንቲ እቲ ሆቴል ከነመስግኖም ንደሊ። ካብ ከተማ ሰንት ሞሪትስ ናብ ሴልስ ማርያ ናብታ ታሪኻዊት ሆቴል ንምብጻሕ ናይ 10 ኪሎ ሜትር መንገዲ ይተርፈና ስለ ዝነበረ እታ ሆቴል ብናይ በዕላ መኪና ኣተቐቢላትና። ብዙሕ ከይጸናሕና ናብታ ንበይና ኣብ ሓደ ጎቦ ተንጠልጢላ ዘላ ሆቴል ቫልድሃውስ ኣተና። ኣብቲ ሆቴል ምስ ኣተና ኩሉ ነገር ካብ ቅድሚ 100 ዓመታት ዝነበረ እዩ። ኣዝዩ ሰፊሕ ክፍልታት፣ መመገቢ ኣዳራሻት፣ ናይ መሐንበስን መመላኽዕን ስፍራታት ኮታስ ኣብቲ ገዛ ምስ ኣተኻ ናብ ሓደ ዘይትፈልጦ ወለዶ ኢኻ ትምለስ። ቅድሚ 100 ዓመታት ሰባት ከምዚ ክሰርሑ ምብቅዖም ከዓ ኣዝኻ ትድነቕ። ቀዳማይ መዓልቲ ብዘይካ ነቲ ደጋዊ ክፋል ናይቲ ሆቴልን ነቲ ዝዕረፍናሉ ክፍልን ካልእ ብዙሕ ክንርኢ ዕድል ኣይረኸብናን። እቲ ክንዕርፈሉ ዝሃቡና ክፍሊ ኣዝዩ ገፊሕ ኮይኑ ከምዚ ትርእይዎ ምዕሩግ እዩ። ብመስኮት ትዕዘቦ ነገር እውን ልብኻ ዝኸፍት እዩ። ንጽባሒቱ ኣብ ዘሎ ጊዜና ነታ ብበረድ ተሸፈነት ገጠር ኮሊልና ተዓዚብናያ። ኣብ መንገድና ንመንበሪ ገዛ ፍሉጥ ጀርመናዊ ፈላስፋ ፍሬድሪሽ ኒቸ ክንሪኦ ዕድል ረኺብና ነርና። ኣብዚ እትርእይዎ ዘለኹም ቤት እቲ ፈላስፋ ቅድሚ 122 ዓመታት ይነብር ነይሩ። ሎሚ እዚ መንበሪ ገዝኡ ዝነበረ ቤተ መዘክር ኮይኑ ገንዘብ ከፊልካ ውሽጡ ምርኣይ ይከኣል። ካብቲ ሆቴል ናብ ታሕቲ ምስ ወረድና እቲ ቐላይ ብበረድ ተሸፊኑ፣ ሰባት ብልዕሊ እቲ ቐላይ ናይ በረድ ምንሽርታት ምንቅስቓሳቶም ክገብሩ እዮም ጸኒሖምና። ንሕና እውን ናይ ኣስታት 10 ኪሎ ሜትር ዝኸውን ኣብ ውሽጢ እቲ ቐላይ ብእግርና ተዛወርና። ንምሸቱ ኸዓ ምስቶም ኣብዚ ታሪኻውን ባህላውን በዓል 5 ኮኸብ ሆቴል ክሰርሑ ዕድል ዝረኸቡ ኤርትራውያን ንሓደ ሰዓት ክንዕልል ዕድል ረኺብና ነርና። ንጽባሒቱ ኣብቲ ናይ ንባብ ምሸት ገለ 50 ዝኾኑ ሰባት ብድሌቶም ክካፈሉ ተረኺቦም ጽቡቕ ናይ ንባብ ምሸት ነይሩና። እቶም ናይቲ ሆቴል ኣጋይሽን ኣብታ ኸተማ ዝነበሩ ደቂ እቲ ኸባቢ ኸኣ ንስደት ዝምልከት ሕቶታት ብምሕታት ምሳና ይህን ምህን በሉ። ብዙሕ ነገር ከም ዝተማሃሩ ብምግላጽ ከዓ ብምምጻእና ከም ዝተሓገሱ ገለጹልና። ንፈለማ ዝተማሃርክዎ ሞያ ኣተሓሕዛ ሆቴል ስለ ዝነበረ ወላ እኳ ነዚ ሞያ ሎሚ ይሰርሓሉ ኣይሃሉ፣ ምስቶም ኤርትራውያን ግን ብሓደ ሞያ ክንዕልል ዕድል ፈጢሩልና እዩ። ኣድናቆተይ ነዞም ወነንቲ ዛ ሆቴል ዝኾኑ ስድራ ልዑል እዩ። ን114 ዓመታት ብዘይ ምቁራፅ ሓደ ኣዝዩ ዓብ ሆቴል ካብ ወለዶ ናብ ወለዶ ምትሕልላፍ ማለት ቀሊል ኣይኮነን። ናይ ቀደም ኩሉ ክቡር እዩ። ታሪኽን ባህልን ምዕቃብ ከዓ ናይ መጻኢ ናይ ቁጠባ ምንጪ እዩ። በዛ ኣጋጣሚ ጽባሕ ወነንቲ ሃገርና ምስኮና ንዘለውና ቅርስታትና ብምዕቃብ ከምዚ ክንዕዘቦ ጸንሕና ንባዕልናን ንወጻእተኛታትን ክንሕጎሰሉ ተስፋ ኣለኒ። ሆቴል ቫልድሃውስ ከይመነናያ ሓዲግናይ ኣለና። ዘይርሳዕ ዝኽሪ ግን ኣብ ኣእምሮና ተቐሚጡ ኣሎ። መጻኢና ከም ስዊዘርላንድ ጸጋን ርግኣትን ቁጠባን ዝፈሰሶ ይግበረልና።
مستيات بيتنا مستيات بيتنا نحكي عن مثل إرتران من صبراء استفعل عليه الصحفات تنك أسعاص المثلتاتن كعدم محتتاتن حيزا بذكر عيسك برعب إننا ترى الوقت التغرب مدبين كفوتي لساني من يزعات واني هاي سجد آني عبتا قوت ملاخي قطاوخي قنا مستلي فتحي